سلام تخطاتل تزال كانل محبراوي طبعوي بوليتيكاو كنتات نابرانا الجامعين مملكات مكتيا سلازي شير سبسكرايب تبارك تحمقو سلام تخطاتل تزامدب كميك أنيخم أبز حلف قنيات عد إنجليز سدتنياتات نروان داخل ملسية سلز بلد بزعبقو بزح تزاري بناينا معرخ ندي ياسكاف من بارو معرخ ندي ننوح توقع عيزوم نابز زمتو سدتنياتات عندنا نروان داخل ملسو نابت زنبرو ወይ ካብቲ ዝነበርዎ ኩነታት ናብ ዝኸፍአ ደረጃ ንኽወርዱ ብዙሕ ኣሰካፊ ስለ ዝነበረ ኣስፊሕና ተዛሪብናሉ ኣስፊሕና ሓበሬታ ተለዋዊፅናሉ ሕጂ ተቋሪፁ እኮ ተዘይብልና ግን ምዝን ኣብ ዓዲ እንግሊዝ ዝካየድ ዘሎ ምርጫ ኣብ ወርሒ 7 ማለት እዩ ዝቐፅል ዘሎ ወርሒ እቶም ሰልፊ ዕዮ ወይ ሌበር ፓርቲ እንድሕር ተመሪፆም ክነቋርፆ ኢና ዝብሉ ስለ ዘለው ክዕወቱ ከዓ ተስፋ ስለ ዘለዎም ቁሩብ ተስፋ ጌርና እቲ ዝመፅእ ዘሎ ምዕባለታት ንፅበ ኣለና ማለት እዩ ሎሚ ግን ሓድሽ ዝኾነ ዜና ከዓ ካብ ጣልያን ይመፅእ ኣሎ ጣልያን ምስ ኣልባንያ ሓድሽ ናይ ስደተኛታት ውዕል ጌራላ እዘን 5 ዓመታት ዝኸይድ ውዕል ናብ ጣልያን ዝመፁ ሓተቲ ዕቑባ ወይ ስደተኛታት ተቐቢልካ ናብ ኣልባንያ ምውሳድ እሞ ኣብ ኣልባንያ ከዓ ዕቑቦኦም ምርኣይ እዩ ጣልያን ንኣልባንያ ከም መሬት እያ ትጥቀመላ ደላ ክልተ ናይ ምሕተቲ ዕቑባ ወይ ከዓ ናይ መፃረዪ ንቑጣታት ኣብ ኣልባንያ ትተክል ኣላ ማለት እዩ እዚ ዝፍጠር ዘሎ ውዕል ከዓኒ ነቶም ስደተኛታት ናብ ጣልያን ንኸይመፁ ተስፋ ንክቆርፁ ገሊኦም እውን ጣልያን ከም መሕለፊ ጥራሕ ስለ ዝጥቀሙላ ብባሕሪ ኣትዮም ቀጥታ እቶም ፖሊስ ናይ ጣልያን ምስ ተቐበልዎም ኣብ ክንዲ ናብ ካልእ ቦታታት ዝኸዱ ተቐቢሎም ናብ ኣልባንያ ክወስድዎም ኣብ ኣልባንያ ከዓኒ ንዓዶም ዝምለሱ ዓዶም ክምለሱ ተፃርዮም ዕቑባ ዝወሃቦም ከዓ ዕቑባ ክወሃቡ ዝብል እቲ ዕላማ ዘሎ እዚ ግን ኣሰካፊ እንዳኾነ መፅእ ኣሎ ምክንያቱ ኣልባንያ ኣባል ናይ ኤውሮጳዊ ሕብረት ኣይኮነትን ኣብ ኤውሮጳ ትርከብ ሃገር እኳ ትኾነት ኣብ ደቡባዊ ምብራቅ ናይ ኤውሮጳ ወይ ኣብቲ ናይ ባልካን ኤርያ ዝበሃል ትርከብ ሃገር እያ ኣልባንያ ስለዚ ስለምንታይ እያ ጣልያን መሬት ሲኢና ኣይኮነትን ናብ ኣልባንያ ስደተኛታት ወሲዳ ዕቑባ ግብኦም ድዩ ኣይግብኦም ኢላ ትርኢ ዘላ ግን ከዓ ከምቲ ዝበልክዎ እቶም ስደተኛታት መጀመርያ ናብ ጣልያን ንኸይመፁ ተስፋ ንክቆርፁ ካልእ እውን ብጣልያን መፂና ብጣልያን ሓሊፍና ናብ ጀርመን ዓዲ እንግሊዝ ስዊስ ካልእ ኤውሮጳውያን ሃገራት ክንከይድ ኢና ዝብሉ ዝሓስቡ እውን ምናልባሽ ቀጥታ ጣልያን ምስ ተቐበለቶም ኣብ ክንዲ ከም ድሌቶም ፋሕ ኢሎም ዝኸዱ ወይ ኣብ ጣልያን ዕቑባ ምስ ሓተቱ ነቲ ግዜ ተጠቒሞም ናብ ካልእ ሃገር ዝኸዱ ቀጥታ ካብ ጣልያን ተቐቢላ ናብ ኣልባንያ ክትወስዶም እሞ ኣብ ኣልባንያ ከዓ ኩነታቶም ርኢያ ነቶም ትቅበሎም ምናልባሽ ካልኦት ሃገራት ዝወስድዎም ተለዉ እውን ክኸዱ ካብኡ ተሪፉ ከዓ ንዓዶም ንክትመልሶም ትሓስብ ስለ ዘላ እዩ ኣልባንያ ስለምንታይ እያ ዝትገብር ዘላ ዝበሃል ሓሳብ ክመፅእ ክእል እዩ ምናልባሽ ናይ ቁጠባዊ ዝኾነ ረብሓታት ክህልዋ ክእል እዩ ብፍላይ ግን ኣልባንያ ነቲ ኣብ 1990ታት ኣብ መፋርቕ 90ታት ዝነበረ ግጭት እሞ ካብኡ ከዓኒ ናብ ጣልያን ከይዶም ዕቑባ ዝሓተቱ ናቱ ዳርጋ መክሓስ እውን ትጥቀመሉ ስለ ዘላ እዩ እዚ መደብ እዚ በቲ ቅዋማዊ ባይቶ ወይ ቅዋማዊ ቤት ፍርዲ ኮንስቲቱሽናል ኮርት ዝበሃል ናይ ኣልባንያ ፀዲቁሎ ስለዚ ካብ ወርሒ 8 ኣቢሉ ክጅመር እዩ ዝበሃል ሓሳባት ወይ ከዓኒ ወሬታት ኣሎ እዚ እንድሕር ተጀሚሩ ኣብ ወርሒ 3000 ስደተኛታት ናብ ኣልባንያ ከይዶም ኣብኡ ዕቑቦኦም ክረአዩ ማለት ኣብ ዓመት ዳርጋ 36,000 ስደተኛታት ናብ ኣልባንያ ከይዶም ዕቑቦኦም ክረአዩ ማለት እዩ እዚ ማለት ከዓኒ ማዕረ ክንደይ ክልተ ገፋሕቲ ዝኾነ ናይ መሕተቲ ዕቑባ ወይ ከዓኒ ናይ ኣሳይሎም ቦታ ኣብኡ ጣልያን ትሰርሓላ ዘርኢ እዩ ማለት እዩ ሕጂ ብሓፈሻ እዚ ብምንታይ እዩ ዝፀልወና ኢልካ ምርኣይ ኣገዳሲ ይመስለኒ ምክንያቱ ዝበዝሐ ሰብ ንጣልያን ክመፅእ ከሎ ብባሕሪ ገይሩ ድዩ ብካልእ ኣብ ጣልያን ኮፍ ኢለ ዕቑባ ክሓትት ኢሉ ኣይኮነን ምክንያቱ ጣልያን ከም መንጠሪ ባይታ እዩ ዝጥቀመላ ግን ኣብ ጣልያን መሬት ከይረገፅካ ኣብቲ ባሕሪ ከለካ ተቐቢሎም ቀጥታ ናብ ኣልባንያ እንድሕር ይሰዱካ ኮይኖም እዚ ዓይነት ዕድላት እንዳፀበበ ይኸይድ ኣሎ ማለት እዩ ብሓፈሻ ክንሪኦ ከለና ማዕረ ክንደይ ኤውሮጳውያን ኣብ ስደተኛታት ፅልኣት ይሕድሩ ከም ዘለው ዘርእየካ እዩ እዚ ናይ ዓዲ እንግሊዝ ንሩዋንዳ ምምላስ እዚ ናይ ጣልያን ምስ ኣልባንያ ትገብሮ ደላ ስምምዓት እዚ ኩሉ ክረአ ከሎ ምናልባሽ ኣብ ካልኦት ሃገራት ናይ ኤውሮጳ እውን ከምኡ ዓይነት ተርእዮታት ክመፅእ እዩ ዝብል ኣተሓሳስባ ክፈጥረልካ ክእል እዩ ኪኖዝ እውን ኤውሮጳ ምስ ናይ ኣፍሪቃ ሃገራት ዝገብርዎ ስምምዓት ኣሎ ንኣብነት ምስ ቱኒዝያ ኤውሮጳዊ ሕብረት ዝገብርዎ ደለዉ ስምምዓት ነቲ ናብኡ ዘለዎ ቦርደር
حصيركا مالت لعو خمزتر غيركا سدتنياتات اب بحر خمزي يمصو ببحر خمزي صبرو زغبرو زلو كالي مغدتاتي غن لوم خطقرلا زلدلخو زاناي طليان كونتات سلازخونت سدتنياتات نزي اب ግምት ክእትዎ ኩነታት ቀሲሎም ክሪእዎ ሃወኽ ገዲፎም ከዓኒ ትንዕኦም ዝኾኖም ነገራት ክገብሩ ከም ዘለዎም ክሕብር የደለ ብፍላይ ከዓ እዚ ቶም ኣብ ኣፍሪቃ ድዩ ኣብ ካልእ ሃገር ኮይኖም ንኤውሮጳ ክሰግሩ ብባሕሪ ክመፁ ኢሎም ዝሓስቡ ዘለው ሰባት ነዚታት ኣብ ግምት ክእትዎ ኣለዎም ክብል ደልየ ሳብስክራይብ እንድሕር ጌርኩም ፅቡቅ እዩ ከምዚ ዘሎ ሓበሬታ ካልእ እውን ሓደ ክንለዋወጥ ስለ ንኽእል ቶም ሳብስክራይብ ዘይገበርኩም ሳብስክራይብ ግበሩ እዚ ከዓኒ ኩሉ ሰብ ምእንታን ክበፅሖ ሼር ተጌርኩሞ እውን ፅቡቅ እዩ የቀኒየለይ